ግን ኣነ ኢሳያስ ንኢትዮጵያ ኣትዩ ንኢትዮጵያ ክሕዝ መጎብለል ናይ ኢትዮጵያ ክኸውን ወይ ናይ ቀርኒ ኣፍሪቃ ኣይነት ሃገር እያ ንዑ ዕድል ትበል ሶማል ጅቡቲ እንታይ እዩ ዝበለ ጅቡቲ ሲ ዛሬ ሰለስተ ግዜ ደው ኢሉልካ ኢሳያስ ነገር ደልዩሎ ማለት እዩ ዝበለት ናይ ጅቡቲ መራሒ ክኸውን ደይክእል ነገር እዩ እቶም ካልኦት ኢስት ኣፍሪካ ደለዉ ከዓ ኢትዮጵያ እዮም ማለት እዮም ኢትዮጵያውያን ከዓ ፋሕፋሕ ዝበሉ ሕብረተሰብ እዮም በዚ ወያኔ ትረኽቦም በቲ መሓሩ ትረኽቦም በቲ ኦሮሞ ትረኽቦም እቶም ኦሮሞ ንገዛእ ነብሶም ክልተ ሰለስተ ዝኽፈሉ እዮም and so many things እዩ ዘሎ ኣብቲ ኢትዮጵያ ዝበሃል ሃገር ንገዛእ ነብሱ ነናቶም ብረት ሒዞም ፋሕፋሕ ዝበሉ እቶም ኣምሓሩ ንገዛእ ነብሶም ብሓደ ዝተጠርነፉ ይኮኑ እቶም ተጋሩ ንገዛእ ነብሶም ብሓደ ዝተጠርነፉ ይኮኑ ግን ሕልምታት ናይቶም ፖለቲከኛታት ንሰምዕ ኢና ከም ዝበልካ ናይ ፃድቃን ናይ ካልኦትን ዝኣመሰሉ ኣካላት ዝዛረብዎ ንሰምዕ ኢና ሎሚ ደይኮነስ ካብ ቀደሞም ከምኡ ድብሉ ዝነበሩ እዮም ስለዚ ኣነ ብከምዚ ዝኸውን ኣይመስለኒ እንታ ሓንቲ ዘላ ግን ሓንቲ ዘላ ክልቲኦም ኣብ ስልጣኖም ንምፅናሕ ክገብርዎ ዝኽእሉ ብፍላይ ሕጂ ብዕድሚኡ ዝኸደሉ እዋናት ምናልባት ለውጢ ክብቲ ኮይኑ ንካልኦት ኣካላት መታንክብ ውግእ ከካይድ ምኳኑ እዚ ዘይጠራጠር እዩ ኣብይ ግን ታውግእ ተድልያ ስለምንታይ ኣብ ስልጣን ክፀንሕ ስለ ዝደሊ ክዕወዲ ኣይዕወትን ይካል ነገር እዩ ግን እዚኣያታ ነገር ዘላ ሕጂ ሓና ዝሕመና እቲ ኣብይ ዝሓስቦ ወይ ድማ ኢሳያስ ዝሓስቦ ደይኮነ እቲ እቶም ሕብረተሰብና ዝቅምጠው ዝሞቱ እቶም መንእስያትና ንሱ እዩ ክሕመና ዘሎ ንዑ ከዓ ከም ዝበልካዮ መልእኽትና ከነመሓላልፍ ክንክእል ኣለና ከም ንሰምዑና ክንገብር ክንክእል ኣለና ንዓና ከም ትሰምዑ ክንገብሮም ክንክእል ኣለና እንስሳት ሓንቲ መፍትሄት ክትከውን ትኽእል ኦኬ ወዲየ ኣለኹ ዘረባይ ቀኒየለይ ፅኒምኩም ሰማዕኩምኒ اوكي دحر داويد كحتك ثانك يو زارو انا وين حتى لان برهانه هاي تاع حتيسي تقراچين لوت ባህላና ብራና ህዝቢ ኤርትራሲ ንመሬቱ ይማውቲው አካባቢ ደልኒ ይብላሉ እንደገና ካን ኢሳት ድማኒ ኢትዮጵያ አይደሊ ንገላ አይደሊ ኮይኑ በቃ እንታይ ባል ገብር ዘሎ ስለዚህ ሓደ ኢሳያሲ ቅርሽን ሓንቲ ቅርሽኮ ክልተ ግልባት ናይ ህዝብን ሃገርንኮ ክልተ ግልባት ናይ ሓደ ቅርሺ ህዝቢ ኣጽኒቱሲ ንመን ሒዝዮ ክተርፍ ኢሳያስ እንታይ ይትገብር ንህዝቢ ክጽነት ከም ዝኾነሲ ኩላህና ንሪኦ ዘለና ክጅምራት ሒዙ ዝገብሮ ዘሎ ህዝቢ እንድሕር ጥፋኣ ኮይኑ ህዝቢ እንድሕር ኣጥፍኡ ድማኒ ነታ ሃገር ከዓ ተፋሎ ማለት እዩ በይኑሲ እንታይ ክገብረላ እንድሕር ናብቲ ክጽጋዕ ናብቲ ክጽጋዕ ዘይኮነ ብቐዳይ ናብ ሓተ ካለት ተወዲኡ እንታይ ይበሃል እምበር ኢሳያሲ ኤርትራሲ እንታይ ናብ ኢትዮጵያ ክሕውሳ ኣይደሊን ኢልካ مش ما نقاتلوت اب صوت تدقفون يركا مالتي انت دايمو علامانا اساسي انت حزبي اندحر زي حل كوين حزبي اندحر زصنت كوينو حزبي خصنت صنح كوين صاحب حجوين حزبي ارترا اب تنفاس زي رخبولو تعابيتو سئلو اصقيتو زلو تصمام حاجه حزبي سلازكونه ينبري حزبي ارترا كوني مجمرياسي كالوت بعال طليان ولا بعال انجليز بعال قال زي بولا اوكو مجمرياسي مريتنا منجسي اذا اوجه كوي اوكي وديها كما يا تجاراتون لا انا اساسي انتاي مقباري حزب انحراتيو حزب هاجر انحراتيو سي انتاي تقبر دلي تمام تقداي داويت يغني برهانه نزي أبغى من الاسكندر لا حدين قل أنا أنت ما حنساك تملس إلي كند مليس كات ملس مخنياتو أنت إلك بزعبا إساس برئسيز بيرتراز اللو دليت كتقلس إن كان لها أدكيمو جوك إنو حزو يزدالي ثم خينو ساعتي مريت
طبعا مريض قال أتكسف رواية عندي نحر مريض قال أتكسف رواية خينا تدليتنا إساس ديكونن قوة زلو تم كسف رواية نخا إثيوبيا يعني سلازي مستي إثيوبيا سلطان ما إثيوبيا يكون زدلي إساس لوم يهلو يهلو نتا هجر بخمس الداليو عند حر يغيد اللي خوين أمه زبير ترخا بز درجة زبرسو زلون نابرسي تزترفخا تجقينو تحيزو مريتو خوننن ككلاخلن نابزيك الدرجة انت بسيحو ناي إرترا إثيوبيا ونت ديكونن زخطر اوكي ودي خالده ودي በመሰረቱ ረቂቅ ዝኾነ ጉዳይ ክንዕዘቦ ዝግባአና ኤርትራ እዩ ረቂቅ ሕጂ ኣብ ኤርትራ ነፍሲ ወከፍ ሰብ ነፍሲ ወከፍ ገባር ነናቱ ነንእሽተይ ቅፃዖ ኣላቶ ነንእሽተይ መሬት ኣላቶ ናቱ ስዝውንና ሓሪሱ ዝበልዓ ኣላ ብኸበሳ መንገድታት መስከል ኣብ መታሕት ከማን ዳርጋ ከምኡ እዩ ዋላ እኳ ደሙን ያለ ይበልዎ እምበር ከብቲ ገይሮም ሒዞም ዝኸዱ ስለ ዝኾኑ ምስ ከብቶም እዮም ዝኸዱ እቶም ኣብ ዓዲ ዘለዉ ከዓ ሓሪሶም ዝበልዕሉ ናቶም መሬት ኣለዎም እዚ እንተዳሪእናዮ ከምዚ ናይ ኢትዮጵያ ጋሻ መሬት ተባሂሉካ ተሓርሶ ጉዳይ ኣይኮነን መፂኡ ዝኾነ ይኹን ሰብ ክገዝኦ ዝኽእል ኣይኮነን ኣክቹዋሊ ኣብቲ ሕጊ እንዳባና እንተዳሪእናዮ ኮይና መሬት ኣይሽየጥ ኣይልወጥ ሰርሃ የምፃእ ልግዛ የምፃእ ኣብ ዝኾነ ይኹን ቦታት እዩ እቲ ብሓይሊ ዝተሓስ በዱ ዝኾነ ቦታታት እንተዘይኮይኑ እቲ ሕብረተሰብ ዝቕመጦ ቦታታት ናቶም ናይቶም ገባር መሬት እዩ ናይ ነፍሲ ወከፍ ሰብ እቲ ንዓና ከቃልሰና ዝኽእል ነገር ከዓ ኣብ መሬትና ኣሕሊፍና ስለ ዘይንህብ እዩ ብሕጊ ምስርዓትን ተተኺሉ ዝኸይድ መሬት ዓደቦ ኣለና ማለት እዩ እዚ ሓደ ካብቲ ቀንዲ ሓውልቲ ናይ ሕብረተሰብ ኤርትራ እዩ ነዚ እንድሕር ዘይንፈልጥ ኮይና ብዛዕባ ኤርትራውነት ከማን ብዙሕ ንፈልጥ ኣይኮንናን ማለት እዩ ኣሎር እንተ ዳሪእና ኣብ ካልእ ቦታታት ዋላ ኣብ ኬንያ ኸይድ ዋላ ኣብ ካልእ ቦታ ኸይድ እቲ መሬት ሓደ ሃብታም እዩ ድሕዞ ሓደ ሃብታም ይሕዞ ገፊሕ መሬት ክሕዝ ክእል እዩ ሓደ ንጉስ ክሕዞ ክእል እዩ ንጉስ ዝበሃሉ ኣሎ በዚ በዓል ናይጀርያ እዚ ጋና ገለመንታ እዚኣቶም ኩሎም ዞም ኣፍሪቃውያን ተዳሪኻ ይኾንካ ከምኡ ዓይነት ኣሎ ከምኡ ዓይነት ናብራ ኣሎ which is ንሓደ ዝኾነ ይኹን ሃብታም ዝኾነ ካብ ኤውሮጳ ብፍላይ ገንዘብ ከም ሓደ ምቀያየሪ ሂወት ካብ ተፈጥረሉ እዋናት ሒዙ ብወርቂ ዲኻ ብገንዘብ ዲኻ ክትገዝእ ትኽእል ኢኻ ማለት እዩ ኣብ ኤርትራ ክትገዝእ ኣይትኽእልን ኢኻ መሬት እዚ ሲ ክንፈልጦ ዝግባአና ነጥቢ እዩ ከም ኤርትራውያን እንታይ እቲ ሕብረተሰብ ኤርትራስ ብምሉእ ክቃልሶ ዝኽእል ዝነበረ ዝብል ሕቶ ተሓትት ኢኻ እንታ ኮይኑ እዩ ገሊኡ ከምዚ ዝኸውን ገሊኡ ከዓ ከምዚ ዘይከውን እዚ ስለ ዝኾነ ኤርትራውያን ብወገን ኣሜሪካውያን ኮኑ እንግሊዛውያን ኣቐዲሞም ዝበለለይዎ ነገር ተዳሃልዩ ኮይኑ እዚ ነገር እዚ ስለ ዝኾነ እቲ ኤርትራ ነፃ ክትወፅእ ትበሃል ነገር ከም ሓደጋ ገይሮም ዝርእይዎ ዝነበሩ ነጥቢ እዩ ከም ሓደጋ ስለዚ ዝኾነ ይኹን ሃገራዊ ክፀንት ኣለዎ ዝበሃል ፕሮግራም ብግስ ክብል ከሎ ካብቲ ንኤርትራ ከም ሃገር ከተግብራ ዝኽእል ሓያል ፖለቲከኛ ዝነበረ ከቢረ እዩ ብትምህርቱ ፖለቲካዊ ብስለቱ
هجراونتو كل زمن كبيرين طوال يوم قتيلهم وانا بينات نيشنز كخيد مستقربة سنتا بينات نيشنز كما قوتهم مستقل أكال نسوي نير سنبا نيو دا أول دماريان ولا منشي موزي أوز ما قوس نمري أبونا عبد الق شو ما أبونا باب الجام أبو إبراهيم شيخ إبراهيم سلطان. ولا إبراهيم إبراهيم سلطان سلطان إبراهيم سلطان تبع لها ولا هو إبراهيم سلطان مالته سلطان حجي نسي كون النير انت عراق كبيرة نير انت رينا وشت ميدا إيرتراون إساس زكايدو زنوغانا قالسي نو كلهم هاقراوان بوغن هزباقون باري رقبو بوغن جبهاي رقبو يقتلوا نيرو كم فداين كوينو يقتلهم نير نتم ناي جبهة كاوت كادرات عبيت هاقراوان كاوام كنسمي نقلينا بزعات ግን ካብቶም ዓበይቲ ፍጹም ክንወስድ ንኽእል ኢና ዶክተር ፍጹም ሃገራዊ ስለ ዝኾነ እዩ ተቐቲሉ ምክንያቱ እሱ እዩ ኮማንዶስን መሊሻን ኣብ ሰውራ ከኣቱ ብርቱዕ ፃዕሪ ዘካየደ እሞ ዝተዓወተ ጅዚ ብወገን ኤርትራውነት እየ ዝገልፆ ዘለኹ ኢሳያስ ዘድልዮ ዘሎ ኢሳያስ ምፅብስ በለ ዝገበሮ እርተዳሃልዮ ኮይኑ እቲ ኣውራጃዊ ምሕዳራት ኣፍርስ ኣቢሉ ቀዋሊ ዞባዊ ምሕዳራት ገይርዎ መሬት ከዓ ናይ መንግስቲ ኢሉ ተዛሪቡ ዳት ሚንስ ካብቲ ዘለዎ ባህሊ ካብቲ ዘለዎ ምትእስሳር ካብኡ ንምውፃእ እዩ ፈፂምካ ኮምፕሊትሊ ባሕ ክብል ኣለዎ ዝብል ኣረኣያ እዩ እቲ ሕብረተሰብ እንታይ ምዃኑ ኣውራጃ እንታይ ምዃኑ መሬት እንታይ ምዃኑ ክስታይ ኣብ ዘይርዳእሉ እዋን እንተደኣ በፂሑ ንሱ ዲ ክነብር ካልኦት መፅኦም ዶም ክገዝእዎ ከም ድሌቶም ክገዝኡ መሬት ዝታት ኩሉ ታሽሙ ክኾነሉ እዩ ማለት ነፃ ክኸውን which is ከምተን ካልኦት ሃገራት ኤርትራ ከምኡ ኮይና ተርፍ ማለት እዩ እዚ እንድሕር ንርዳእ ኮይንና ኢና ንሕና ብዛዕባ ኤርትራውነት ኣፀቢቕና ክንማጎት ንኽእል ኩሉ ፅሑፋትና ኣብ ነፍሲ ወከፍ ማለት ኩሉ እዚ ሰነዳት ናይ ኤርትራ ካብ ናይ ቀደማት ሒዙ ኣብ ነፍሲ ወከፍ ዩኒቨርሲቲ ናይ ዓለም ትረኽቦ ኢኻ ኩሉ ተንብኦኻ ትረኽቦ ኢኻ ስለምንታይ ተታሒዙ ናትና ናይ ካልኦት ዘይተሓዝ ምክንያቱ ስኑድ ስለ ዝኾነ እንታይ እንታይ ምዃኑ ሕግታቱ ስለ ዝፈለጡ ገለገሊኡ ካብቲ ናቶም ንላዕሊ ዝረቐቐ ኣሰራርሓ ዝተተኽለ ትካላት ስለ ዝኾነ ነዚ ኣፀቢቖም ሪኦም ሞያምቶም ኣሜሪካን ድዮም ፈረንሳይን ድዮም እንግሊዛውያን ድዮም እዚኣቶም ቀንዲ ነቲ ነገር ስታይ ዝገብሩ ዝነበሩ ስለዚ ብዛዕባ ኢትዮጵያውያን ኣይኮንናን ክንሓልም ዘለና ብዛዕባ ኤርትራውነት ኢና ክንሓልም ዘለና ብዛዕባ ኤርትራውነት ኢና ክንሓልም ዘለና ኣልበር ኢሳያስ ተቃልሱ ኩሉ ግዜ ዝነበረ ነዚ ሕብረተሰብ እዚ ርሙስ ክገብሮ እዩ ዝፅዕር ነይሩ كأنه تكون كأنه دا عبد القادر كبير مجمرة ناي مصنات من قد توسيدنا قدم مجمرة قدوفوتي حبر السب إيرتا بأشحات سؤال حردن سقطلن زنورن بروتون نسون عزيز نرسع لنا تي كله استجبر قتلتات أب هزمودي أب متحدي أب كبسادي أب كل بوتاتات عدي ناكب كاب حو من داد مقتال محراد إذا كله استجبر نرسع لنا كومبليتلي نرسع لنا نحن نرسعني نابراني هنسا سنهاني هنسا حتى تكلم من سلك له هاي ترسعني ها معناتها هم تجبرت فلتها لكي مو جن إساس تجبر دلو السرارحة نتحبرت سب كاب كم زخوت صيد دلو كومبليتلي ولا خسعلو محمد ذكرنا ينفلتني أنا زي خاطر حقهم كانكو أنا بوغني زاربلهم بر كل جزية براني هو تزاربولو مجن أبتكبار كم مدى بتزاربولو جن نابنت أنا انتهي أنا حس أنتو يزرب نيرانو كيد ناسي أنا زحبر السبزي ناتو مخانا خنرئيو كيد ناس لم تايزين نقص سلم تايزين نقصص دار زين رشعو خينا نقصص نسمع نحبر السب عالم
መንግስቲ ኢትዮጵያ ከምዚ ዓይነት ነገራት ገይሩልና እዩ እዝን ጭብጥ ኣለና እናለልኩም ጭብጡ ከዓ መስኻኽር ዘይሞቱ ኣለውና ኣዲኦም ክጠቡ ከለዉ ዝተሓረደት ኣዲኦም ሞንሳቶም ከዓ ጥዋ ሒዞም ከለዉ ዝዓበዩ ቆልዑ ዝወለዱ ኣለውና so many things ኣለና ኣይንኸሶምን ኢና ግን so ብዛዕባ ኢሳያስ ንሕብረተሰብ ኤርትራ ከልምስ ዝተበገሰ ኣካል ኮምፕሊትሊ ካብቲ ዘለዉ ሓውልታዊ ኣገባብሲ ብርሃነ ሓወይ ስለምንታይ እዩ ኣልምስ ስለምንታይ ኦኬ ስለምንታይ እንታይ እቲ ኤንድ ሪዛልት ዝደልዩ ንሱ ሆምወርክ እንታይ ከሒዙ ክተርፍ እዩ ረስዕዎ እንዶ ንዑ ረስዕዎ እንታይ ክዓውት እዩ ንዝቢ ዋላ ንሱ ሓደ ሆምወርክ ተዋሂብዎ ብመን ብሲኣይ ተዋሂብዎ ተሆምወርክ ሞንሳድ ኣነ ጌት ጌርካ እንዲኻ ልኡኻ ኣይኮነን ኢልካና እኳ ሓንቲ ንመን ንኢሳያስ ካብ ታሪክ ተበጊስና ተልእኽኡ ተልእኹ ንሱ ናቱ ናይ ገዛእ ነብሱ ፕሮግራም ይብሉን ናቱ ፕሮግራም ዝተዋህቦ ስራሕ እዚያን እያ ተባሂልዎ ከይድ እዩ ዘሎ ስርሕ እዩ ዘሎ ክሳብ ሕጂ ስለምንታይ እንተ ደኣ ክትብለኒ ኮንካ ግን ስለምንታይ እንተ ደኣ ክትብለኒ ኮንካ እቲ ጉዳይ ህዝቢ ኤርትራ እንታይ ምዃኑ ኣርኢና ሕጂ ሓደ ሕብረተሰብ ናፅነቱ ብሓይሉ ድወስድ ንኩለን ሓይልታት ዓለም ተዋጊኡ ናፅነቱ ዝወስድ ኣካል ዲኣንደርስታንድ ኣብ ካልኦት ኣፍሪቃውያን እዚ ዓይነት ሽግር እንታይ ሳዕበን ከምፅእ ከም ትኽእል ሞብትን ካልኦት ኣፍሪቃውያን ሃገራት ከዓ ዘሎ ኩሉ ንብረት ከም ወርቂ ከም ዳምን ከም ኮባልት ከም ዩራኒየም ኢስታት ዳመሰለ ክወርሱ ከምደ ይክእሉ ብሰንኪ ሓደ ሃገራዊ ዝኾነ ሓይሊ ንኻልኦት ኣብነት ድኸውን ክርከብ ከሎ ኣሜሪካውያን ስኢሎም ርዩ መን ክኸልኦም እቲ ሕብረተሰብ ከልኦም ናፅነቱ ደሊ ኢሳያስ እንዶ ከም ድላይ ፍሕቆ የሎን ወይኖ መሱ ዳ ኮይኑስ ኢሳያስ ከም ድልዩ ንስኻ ንድሕሪት ዝኸይድ ኣለኻ ኣነ ብለካ ኣለኹ እቲ ሕብረተሰብ ኤርትራ ስለምንታይ ኢሳያስ ከምኡ ገብሮ ኣሎ ዝተለኣኾ መልእኽቲ እዩ ስለዚ ኢሳያስ ከምቲ ዝተለኣኾ ከዓ ኣብኡ ዘሎ ነገራት ዳ እንታይ ደሊኻ ቀርሺ ካብ ኣሜሪካ ጥራሕ ኣይኮነን ክፅበ ደሎ እንታይ ደኣ ካብቲ ሕብረተሰብ ዘሎ ንብረት ከዓ ክገፈፍ ኣለዎ ሳስ እውነቱ ካልእ ነገር እዩ ዝተኣሳስር የብሉን ግን ኣጠቃልላ እሞ ኣጠቃሊለ ኮነ ጌረካ ዋላ ሓንቲ ወይ ክርዳእኩም ኣይከኣለን ኣሎ ማለት እዩ ዛነ ዝብለኩም ዘለኹ እንተ ደኣ እዚ ዘይርዳእኩም ኮይኑ ከዓ እንደ ኣነ ከመይ ገይረ ሞ ከረዳእኩም እዛ ጉዳይ ናይ ኤውሮፓውያን ናይ ኣሜሪካውያን ሕጂ ስማኒ ክጠቕላ እዛ ጉዳይ እስኖት ናይ ኢሳያስ ጉዳይ ኣይኮነን ሕብረተሰብ ኤርትራ ክጭቆን ዝተገደደ ብሰንኪ ኣሜሪካውያን ክሳብ ሕጂ ከዓ ኣይገደፍዎም ብሳላ ኢሳያስ ዛሶን ዋላ በዓል ኣብይ ይኹን ዋላ ካልኦት ከማን ኢዳ ኣለዎም ድየብሎምን እንፈልጦ ነገር እኳ ተዘይብልና እቶም ቅድሚኦም ዝነበሩ መራሕቲ ግን ኢድ ከም ዝነበሮም ጭብጥ ኣሎ ስለዚ እዚ ሒዝና ክንከይድ ክንርዳእ ክንክእል ኣለና ስኖት ኢሳያስ ምስ ኢትዮጵያ ክሕውሳ ዋላ ገለመለ ዚታት ኩሉ ሕብረተሰብ ኤርትራ ክርመስ ኣለዎ ዛሶል ትምህርቲ ክረክብ የብሉን ስራሕ ክረክብ የብሉን ማይ ክረክብ የብሉን ጠመ ኢሉ ክዛረብ ጥራሕ እዩ ዘለዎ ኣብ ከምኡ እዩ ክድቆፍ ፈቲኑ ስለዚ እቲ መሬቱ ገለ መሊኡ ክሓርሶ ይክእል ዋላ ገለ ነገር ክገብሮ ይክእል እዩ ዳስኮል እዚ ንሕር ክንርዳእ ዘይንክእል ኮይና ኣነ ካልእ ክብላ ኣይክእልን እየ ኦኬ ብርሃነ ቀዳማይ ነገር ኣብቲ መሬት ሕጂ መሬት ኣሎ ዝሕረስ ዝውንና መሬት ኣላቶ ዝበልካዮ ብታክሴሽን ዝኸፍሎ ክራይ ዳ እምበር መሬት የብሉን ምክንያቱ ኣብ ግዜ ኢትዮጵያን ከለና ዝኾነ ሓረስታይ ታዝውንና መሬቱ እንተደልዩ ከትሕዛ እንተደልዩ ክሸጣ ዝኽእል እዩ ነይሩ ሕጊ ተምፃለይኒ ኢኻ ከምኡ ትብል ተምፃለይ ኣበይነይቲ ሕጊ ኣንስታሲ መሬት ኢኻ ትብል
زمريتو زوننا حرستاي زوننا مريتو شي تشيت مريت على الكاس خم ببلكا دل لغانا ولا من كالس يترفنا يحق لقوتشوا خم بلكا نو نو ونحق نو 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 خم نو نو بلكا ما عنده نقرأك سمعان نمو وا سمعني أنا براكتيكالن زتجبرني يا زملس ما حتى قالوا انا حق خم ببلكا كاب حق وصائي سمعان نت نمدو مريت شيت تجبرني كوت يا زنقر قبرو زلك قالي حسب ما قاب حق وصاز بالي لن كابنا إثيوبيا فتابير حقي زخب داينا غير من وا شو منازي من حقنا قروا أب تحت إثيوبيا عندي زكاني إيرترا نو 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 إثيوبيا نو عندي أنيرا إثيوبيان كنقركا منقص هاي لماريام نجزا نفس كمان ايدم سوسون نتحقي قدف دو هاي سلاسي وما هاي يونن سلاسي النيرو عامي كتير اي ما- نبورون هاي سلاسي برهاني نعقب حنساب قبر حنساب مريتنا عينت عدي مريتنا عدي بديك بكتما مريتنا عدي أشياء أنت أنا خاخ نقرأ كان دو عامل سلازة في الشح عامل سلازة في الشح أشياء أنت اسمع عنده زرو حنساب I don't know عملت أزاربني مكة بنورتا كملس يفلتني مجن كملس إذا نجرزي اي نبرن سلازي نبرن دي زبلك أزلو اوكي تزارب حراك قاعد اندلي قاعد نقرأنا كتشابو بو يتفتنو سلازي نبرن أب إرترا أب استفلالي أورجاتات يكون زوباتات نناتو ناي مريت حقي كله خيلي زوارد اندحر كوينو تعدي زو السنمبر تولك أسب أيكونن مخنياتو أبششو حتى عمت يوارد سلامتايكم زوارد تزمت زلو ولدو بصحي تخركب منتي أب كالي خاء رست زبهار له رست خان دحر كوينو وانو يخا تدليخا جزات سرحلو انت دليخا تشيطو انت دليخا تتحزو انت دا شجيرو كاهوينو أنا نسوت راح زي كونه أبسمجانا أبستمدب كل جيزي إذا قد دايزي أقاتي مني توم هفتاماتنا يتعدي توم هفتاماتنا يتعدي كابتوم دخاتات مريت زلو جنكا بستفعل محرس اليوم سينا ملو ويس كفره اللوم دي زي كالي دقم كقلبلو خرمتي حلفلو يلوم يتحزوهم مثالي حد هنتا الإخلي يزي مسوصلنا كنملس الكائنة خملسو خاعت فقيرهم يوم زملسو متى هنتا الإخلي يكون زملسو أبرئسي كفريلا زي مخالهم تاقراتهم بحارات البانكينج سيستم أب حبرة سبنا يجميرو بحارات يوصلوهم عادتي تلازخونه بتجيبها زوسنته مسارات اتي مريت ناب هزبي كملس اتن عدتات وننتخ خونا اتي هزبي ونانخ خون بزتقبر مسارات اخي باب زكاير كله اب سمجانا اتوم مريت بزحات مريت زحازو هفتامات مولو من دحركم وخينو نحنا خي عبزي اوانزي كيف رنا له خي تتقمنا له خي ميغيرنا كميغير يوسدي لهم حتيتين ببحده نسخهم كند عمت حسكم ما تاقرات لست عمت دو عمت دو ببو جنوم مالتي انا اليوم اتمريتنا حزبي كجمرن كالو بولك أسب زحازو أيكونن حزب مسيو زم حدر له مريس سريحو بيت كريستيان سريحو ناي بيت كريستيان من محدري مريت هيبو كل زي كوين حجي تحزب خوننا اللو كوارد اندحر كوينو ناي عد شماقل بعلخو معوصيهم أما عسل زي وارد سلامتاي وارد بمتأن تهزبهم التوسن هوايو اتمريت حجيجن كفردكم انت زخون
3 ዓመት እንተደኣ በሊዕኩምሞ ኩንታል እኽሊ ሂብኩምሞ 6 ከየፍሪ ተሓዚኡ ፀኒሑ ብሰንኪ ድኽነቱ እንደገና ከዓ 6 ኩንታል እኽሊ ክኸፍል ስለ ዘይክእል ሓረጣ እናወሰኸሉ እታ መሬት ወኒንኩማ ስለዚ ናይ 3 ዓመት 6 ኩንታል ክፈልዎም በልክኹም ግን ኣይብልን ምክንያቱ ጀባኹም ስለ ዘይበለት እዚ እቲ ውሳኔ ኢለ ወዲአዮም ኣብቲ ኸላእ መሬቶም ርስቲ ዋሬዳ ዝበሃል የለን ስለዝኾነ ነቲ ርስቲ ይሸጥዎ የካርይዎ ንመን የካርይዎ ነቶም ዘልምዑ ሰባት ሽዑ ዩኤን ፋይናንስ ዝገብሮ ብመንግስቲ ዝወሃቦም 150 ቅርሺ ሞተር ኣብ ወርሒ ነይሩ ንዑ ሞተራት ገዚኦም ነትገሩ የልምዕዎ ሕጅቶም ከምኡ ገይሮም ገዚኦም ከልምዑ ዘይክእሉ ንዓቶም ሊዝ ገብሮም ማለት እዩ እቶም ዝተሸገሩ ከዓ ይሸጥዎ ስለዚ ኣይሽየጥን ነይሩ ክትብል ኣይትኽእልን ኢኻ ይሽየጥ ነይሩ ኣብቲ በዋሬዳታት ዝኸይድ ዞባታት ግን ኣይሽየጥን ምክንያቱ እቲ ህዝቢ ስለ ዝኾነ ዋንኡ ማለት እዩ ስለዚ ብኤርትራ ንሕና ብዚ መሬት እንድሕር ገዚእካ ገዛ ክትሰርሓላ ዲዋት ኤቨሪቲ ዝናትካ እያ በቲ ሲቲ መሰረት ብዝፈቅዶ ቢልዲንግ ኮድ ብዝተማልአ ኣስሪሕካ ትነብረላ ወይ ከዓ ሸጥካ ካልእ ክትገዝእ ወይ ኣብ ካልእ ክትነብር ትኽእል መሬትካ ስለ ዝኾነት ካብ ሲቲ ስለ ዝገዛእካያ እታ መሬት ማለት እዩ ወይ ካብ ዲቨሎፐር ስለ ዝገዛእካያ ማለት እዩ እቲ ዲቨሎፐር ከዓ ሰፊሕ መሬት ይገዝእ ካብቶም ፋርመርስ ንዕኡ ዝውንኑ እዚ ዋንነት ኣለዎ ክበሃል ይከኣል ኣብ ኤርትራ ኣብዚ እዋን እዚ ዋንነት ኣለዎ ይውንና እንተልና እቲ ህዝብና ንባዕሉ ሃገሩ ክውንን ዘይከኣለ እታ ዝነብረላ መሬት ኣይብል ኣብ 4 ኣስመራ እንድሕር ዘኪርና ሓረጎት እንታሽሙ ዝነበረሉ ግዜ እቶም ደቂ ኣስመራት ዝዝክርዎ ክትሰፋሕ ኣለዋ ኣስመራ ንናይ 4 ኣስመራ መሬት ክንወስዶ ኢና ኢልዎም እንታይ ጌርና ክንነብር መንበሪ ክንገብረልኩም ኢና ንሓንቲ ግራት ኣብ 2 ተመቒላ ነቲ ገዛ ክሰርሕ ዝደሊ 2 ገዛ ክሰርሕ ተገይሩ እቲ ሓንቲ ክራይ እቲ ሓንቲ ገዛ ንዕኡ እቲ ሓንቲ ገዛ ከዓ ነቲ በዓል መሬት ተዋሂባቶ በታ መሬት እናካረየ ይነብር ስለዚ እንዲኦም ትማሊ ስብሓት ኣብ ማዘጋጃ ቤት ኣብ ዝመፀሉ ግዜ ማንኻ ትብሎ ሜየር ኣብ ዝኾነሉ ግዜ መሬቶም ወሲዶሞ 4 ኣስመራ እንደገና ሕጂ ኣቤት ክብሉ መፅዮም ሓደ ዓብይ ሰብኣይ መሪሖሞም ልዕሊ 70 ዓመት እዮም ምስ ምርኩሶም እንታይ ጌርናኩም መሬትና ወሲድኩምልና መተካእቱ ካ ዝሃብኩምና የለን ኣይርበኩምን ኢና ኢሎም ኣብቲ እዋን መዓት ምክንያታት ሕጂ ብዘበን ሓረጎት ሕሸና ነይሩ ኢሎሞ እዚኣሲ እታ ዝነበረት ሓቂ እዮም ዝገብሩ ዘሎ መተካእታ ሂቦምና እኮ ክንነብር ንኽእል ነርና ኢሎም ኢኖ ካብ መንበሩ ተስኢን ኣብቶም ሰብኣይ ከይዱ ወዲ 4 ኣስመራ ዝነገረኒ እዩ ኣብቶም ሰብኣይ ከይዱ ብክልተ መንክቦም ሒዙ ሻዕብያ እኮ ሰብኣይ ከምዚኣ ትገብሮ ኢሉ ነዝነዝ ኣቢሉ ከውድኻ ስለዚ ሲ ኣብ ምንታይ ወገን እዩ መሬት ይውንን እንብሎ ንህዝቢ ኣብዚኣ ዘሩ እታ ዝበልካያ ሓንሳብ እሞ እታ ዝበልካያ ኣብቲ ሪስ ዝኾነ መሬት እንድሕር ኮይኑ ምናልባት ክኾን ይኽእል እዩ ብርግፅ ኣይፈልጣን እየ ኣብ ስራየ 3 ወረዳ ኣሎ ርስቲ ዝኾነ ተኸላ መራጉዝ ማይ ፃዕዳ ኣብ ሓማሴን ከዓ ዓድና ኣምን ኣሎ እዚኦም ምናልባት ሪስ ስለ ዝኾነ ዋናት ትዋና ከዓ ንደቁ እንዳካፈለ እዩ ዝነብር ምናልባት ኣብቲ ካሊእ ቦታ ግን
ምሻጥ ዝበሃል ነገር የለን ንኣብነት ዝብሎ ዘለካ ኣብ ኮሎ ግዛይ ሙሉእ ብሕሪ ጋር ገረባ ብምሉእ እቲ ኮሎ ግዛይ ኣይሽየጥን እዩ እቲ ዝበልካዮ ግን ተለቂሖም ንሕድሞ ተለቂሑ ተረዲእኒ እታ ተለቂሑ ምክፋል ምሳኣነ ግን ክሳዕታት ድየስ ትምቕል ንዓመታ 2 ዓመት ገለ ተሪፋታ ድሕረልያ ኮይና የለቅሖ እሞ በቃ የሓርሳ ትሰብ ማለት እዩ ስለዚ ስለዚ ሓርሳ ይኸፍለኑ ገንዘብ የለቅሖ ንተኸልተ ዓመት ድያ ገላት ገለ ዝሰማምዑ ገንዘብ ምስ ወሰደ ከዓ ዳማ ዓዲያ ትምለስ ስለዚ ምናልባት እታ ናይ ርስቲ ግን ክትኮን ትኽእል እያ እቲ ናይ ከተማ ግን ንከተማ ተባሂሉ እንድሕር ተኸሊሉ ግን ናይ ግድን እዩ ነቶም ህዝቢ ይወሃቦም ነይሩ መተካእታ ወይ ክሰርሕዎ ገዛ ገንዘብ ይወሃቦም ሕጂ ግን ንከተማ ይወሃብ መንግስቲ ኤርትራ ናይ መሬት ስለዝኾነ መንግስቲ ኤርትራ ይወስዶ ወላ ሓንቲ ገለ የብሎን ከም ዝበልካ ናይ ርዕስ ምራ ይኹን ካልእ ከተማታት ይኹን ተሰዲዑ እንድሕር ናይ ከተማ ተዋሂቡ መተካእታ ይወሃቦም ነይሩ ነቶም ዓዲ እቶም ዓዲ ከዓ ወይ ገዛ ድዮም ክሰርሕሉ ወይ ከዓ ገንዘብ ድዮም ወስድዎ ነይሮም ኦኬ ባዕልኩም መሊስዎ እዩ ወዳ ንሓና ዳ ኣሸጣ ይልወጥ ብለና ፀኒሑ እምበር ባዕልኩም መልሶ ፀኒሑ ነይሩ እዩ ዘርኡ እንታይ ዝብል ዘሎ መሬሲ ኣነ ዝሽየጥን ዝልወጥን ኣሎ ኣፃፅንዓኒ ትካትኩም ይኹን ባዕልካ ዝበልካዮ ነገር ኣሎ እንሱ ነቲ መሬሲ የትሕዝዎ እዮም ኢልካ ትዛሪብካ ይቕላሉ ኦኬ እንድሕር ዘትሕዝዎ ኮይኖም ኣይትሸጠን ኣይተለወጠን እንታይ ዳ ንኣብነት ኣነ እንዳ ሓንሳ ፅንሓኒ ንመካ ድሕሪኡ ክትዛረብ ብክልተ መገዲ ገብርዎ ኢለ ነታ መሬት ዝውንናሲ እንተደልዩ ከትሕዛ ይኽእል ንዝተወሰነ ዓመታት እንተደልዩ ክሸጣ ይኽእል እየ ኢለ ግን እንታይ መስለካ ኣብ ሰራይ ኣብ ተኸላሲ ኣብ ተኸላ ኣብኡ እንዳ ዓባይ ዝብፅሓኒ ዓዲ እዩ ሕጂ ኣብ ኮደ ፈላሲ እዩ ኣብ ኮደ ፈላሲ እቲ ሓዋና ዓባይ ዳር 32 ዓመት መፅኡ ምስ መፀ ገንዘብ ኣይነበሮን ገንዘብ ስለ ዘይነበሮ ነቲ መሬቱ እንዳ ቦይ መብራህቱ ዝበሃሉ ሓኪም ነይሮም ንዖም ኣትሒዝዎ 200 ቅርሺ 200 ቅርሺ መሬት ሓንቲ ግራት ዳ 2 ግራት ትሒዝዎ ኩለን ኣይኮናን ከማን ሓደ ነገር ዝከረኒ እንታይ ኣነ እዚ መሬት ንካሊእ ሂብካ ገለ ገንዘብ ስረኸብና ክመልሱልና እዮም ኢሉ ይዛረበኒ ነይሩ ዝበልካዮ ዓመፅ ኣሎ ማለት ባእቲ ግራት ዳሓረሰሲ እዚ ኩሉ እኽሊ እናእተወሉ ከሎ 200 ቅርሺ ቅድም መለሰለይ ዝብል ኣዘራርባ ኣሎ እሱ ምናልባት ሕግን ስርዓትን ስለዘይነበረ ዳ እምበር ክፍረደሉ ዝኽእል ኣገባብ ነይሩ እዩ ዘይነበረ ኣይኮነን ኮይኑ ግን ሕግን ስርዓትን ስለዘየለ ከምኡ እዩ ኣብዚ ኣነ ክደሊ እንደ ፀኒሐ ኣብ ገለገለ ብቀዳማይ ንብብ ነይረ ብሓንሳብ ኮይና ብዛዕባ መሬት ኣብቲ ናይ ሕጊ እንዳባ ምሳብ ኢደ ኣሎ ሕጂ ብዚ ግን ክረኽበልካ ደልየ ነይረ ከምኣ እያ ኣንቢበ ሕጂ ብዛ ኣብ ቅድሚ 2-3 መዓልቲ ትኸውን ግን ንኩሉ ኤርትራ ዝውድል 3 መዓልቲ እቲ ሕጊ ዘሎ እቲ ወረዳ እንተዳ ሕጊ ለጎጭዋ ኮይኑ ንለጎጭዋ የመሓድር ሕጊ ኣድግና ተገለባ ተኮይኑ ንኣድግና ተገለባ የገልግል ንናቶም እዩ ዘጋልግሎም ሕጂ እቲ ነገር ብወገን ሰራይ ክንመፅእ ከለና ብፍላይ ናይ ተኸላ ኩሎም ቶም ኣብ ሓማሴን ዝነበሩ ኣካላት መፅኦም ኣብኡ መሬት ሒዞም በዱ ስለ ዝነበረ ፅልሚ ተባሂሉ ዝፅዋዕ እዚ ፅልሚ እዚ ከዓ ነቲ መሬት ከትሕዝዎ ይኽእሉ እዮም ክሸጥዎ ግን እቲ ሕጊ ይኽልክሎም እዩ ከትሕዝዎ ንዝተወሰነ ዓመታት ናይ ሕጊ ከመ ምልጋእ ከምኡ ይብል ክደሊ እንደ ፀኒሐ ሕጂ ሃዊኻኒ ስለዝካሊእ ግዜ ሒዘልካ ክምፅ ኣነ እኮ ብተግባር ዝረኣኽዎ ካሊእ ግዜ ሒዘልካ ክመፅ እምበር የንብባ ያቀኒየ ነይረ ደርዓንቶ እንድዩ ዓደይ መሬት መዓት መሬት ነይሩና ይብኡ ተረዲእካ ንልካ ስለዝኾነ ሓፍተይ ኣብ ዝሸገራ እዋን እቲ መሬት
أتحيزاتو ما كويس نقرأ كاي لهنا أنا كويس بس عنده نقرأ مو كاي. كويس بلك حرسان مشطان مفراليو انت زي حرسان مليسا انت زي مليسات وكم عينة قوريهم وتبالها حتى اي ملسنيو حساب تملسلو شيت وين اتغير انت شيت كاي تملسوني خا اوريدي كيدو مالتي زيتي تجنزب عملسكم لنا عند بالحق من قصص لزيلي وي I don't know أجواب ناي سرار حاني ناي مريت قطعس لزيلي أمون كتب كل تسوات بس قبرو من قد تتقبر صراحة عندي أنا خاب حق وساخن نبر دلنا ذكر دانا خلالو تعبرت سو إرتاسي كاب حق وسايز نبر ناي مريت قطعي بلو ناي مريت قطع زنبروتي حق نداباي بتحق ندابا مسرتكا خمزول كايو جبا خيدا حدا نقر كبرت في التنيرة ካልኦት ከዓ ድሌቶም ገብሩ ነይሮም ባዕድ ኢሳያስ ከዓ መፅኡኖ ንድሕሪ ሕጂ ናትኩም መሬት ኣይኮነን ኢሎሞም ዳሶ እቲ ነገር እቲ ሕብረተሰብ ንዑ ዝኸውን ናይ መሬት ቅጥዒ የብሉን ዋላ እዚ መሬት ናይ መንግስቲ እዩ ተባሂሉ ዘሎ ኸማን ናይ መሬት ቅጥዒ የብሉን እዚ ክንርድኦ ዝግባአና እዩ እቲ ሕብረተሰብ ከዓ ክንደይ ተወፅዖ ከም ዘሎ ብርሃነ ኣብዚ እኮ ትጋገር ኣለኻ እቲ ሕብረተሰባት ንነብሱ ዝመሓደረሉ ሕግታት ኣሎ ሕጊ ኣድከመን ምልጋእን ደቅድ ከመን ደቂ ምልጋእን ኣብ ሰራየ ዝውንንዎ መሬት ዝምልከት ሕጊ ኣሎ ወሎ ምሳሌ ኣብ ተግባር ንኽውዕል ንዑ ዝምልከት ኣሎ ኣብ ተግባር ውዕል መን ኣውዕሎ እቲ ህዝቢ ኣይ ናይ ህዝቢ ባዕሉ እቲ ወናኒ መሬት ናይ መንዲት መሬት ሕጂ ብዝዋን መን ይወናን እዩ መሬት ሕጂ እሞ መሬት ኣይውንንን ኢልና ካንዲና ዝውንና መሬት ኣላቶ ስለ ዝበልካሲ ዝውንና እውን ኣይኮነትን እሞ ቅጥዒ ዘይነበሮ ነገር ስለ ዝኾነ እዩ ትሽግር ቅጥዒ ነይርዎ ምክንያቱ ሃይለ ስላሴ መፂ ብሕግን ብስርዓትን ዝነባበር ሕብረተሰብና እንብል ስለ ዝነበሮም እቲ ሕግን ስርዓትን ስለ ዝነበሮም እሞ እዚ ሕግን ስርዓትን እዚ ከዓ ስለ ዝተቆፂ እዩ መን ቆፂ ኮይኑ ንኣዋዝ ግድቡስ ክንገድፈሉ እታ ማይክ أتقل استراحة ኣብ መንጎ ክልቴና ጠጠው ንበል ወዳ እያ እዚኣ ኣዋዝ ናባሃ كما لهم بطاقة قروب صراحة نيرات الناس دونجي مسي وي أحسكم هذا نوركم ضحية حسكم جنزا ناي مريت تلاد الحالكم ما بتعليدان دينا أتينا أبتعليدا أتينا كمين تعليدا واسقي حنسب بترست خمسة أبرستس تا قرب زيا خبلا تا مريت كبسا زلو إرتراسي زي ترافيسكيس بهال مصحف الصحافة مش نيرو إنجليزاوي تولتوه هو ترافيسكيس نسو قروب عوبن راي نسو بابلش زي كونه صحوفات أب بودلين لايبراريز بحال بعد إنجليز قد يفولو معات مالتي نايت سبعيتي مصنعتين عاي قريبني صحف زرعه بدقيق ناي حماسين أو رجع وردا يصنعوا مالتي ስለዚ ከምዚ ሕጂ ንሪኦ ትሕጊ ከምዚ ገለ ዘይኮነስ በብግዚኡ ምስ ብዝሒ ህዝቢ እንዳተቐየረ ከም ዝመፀ እዩ ዝገልፅ ክርዳእካ ውን ይኽእል እዩ ዋይ እዚ ኣብ ሓማሴንን ኣብ ኮሎግዛይን ዴሳ ኣብ ሰራይ ከዓ ፅልሚ ዝኾነሉ ምክንያት እንታይ እዩ ክርዳእካ ይኽእል እዩ ማለት እዩ ኣብታ ዝበልኩማ መሬት ሽየጥ ድያ ሸይጥን ግን ኣብ ሕጊ እንዳባ መሬት ወርቂ ዝበሃል ኣሎ መብዛሕትኡ ግዜ እቲ ፅልሚ ዘለዎ ጥራሕ እዩ ክሸይጥ እንተኮይኑ ግን ከዓ ንሱ ግዱድ እዩ ንደቂ ሓውብኡ መጀመርያ ከቕርበሎም ኣለዉ ነቶም ናቱ ቀረብ ንሳቶም እንድሕሪ ክገዝእዎ ዘይክእሉ ኮይኖም ብሕጊ ዘየኽስሶ ነገር ኣብ ዝኾነሉ ግዜ ንካልእ ክሸጦ ይኽእል እዩ ማለት እዩ
እቲ ብወርቂ ዝተረኸበ ገንዘብ ሕጂ ፅልሚ እዩ ዝኸውን ነቲ ዝገዝኦ ግን ንደቁ ምስ መቐሎ እንደገና ናታቶም ናይ ኣቦኦም ይወርሱ ምናልባት ስፍሕ ዝበለ መሬት እንተኮይኑ እንዳንኣሰ ምስ ኮነ ኣቦና እኮ ብሓጎና እኮ ብርሃነ ረዳ ዝበሃል ነይሩ እዚ እዚ ንኣኻ ንእሽቶ ንኣኻ ዓብይ መቐለና ተባሂሉ ብሕጊ ተመሊሶም እምበኣረይ ንመቐሎ ኢሎም ከም ብሓድሽ ዴሳ ዝተፈጥረሉ መገዲ ብኸምኡ ገይሩ ዝገልፀሎ ማለት እዩ ስለዚ እዚኣ ሓደ እቲ ክትብሎ ፀናሕካ ብርሃነ ሕጊ እንዳባ ኣሎ ወላ ብዛዕባ ወርቂ እውን ይዛረብ እዩ ክልተ ትራቨስክ ዝፀሓፈሎ ሰለስተ ብዓብዩ ናድል ዝበሃል እንግሊዛዊ እሱ እውን ናይ እኮሎግዛይ ኣመሓዳሪ ዝነበረ ሶሲዮሎጂስት ናይ መሬት ትሕዝቶ ኢሉ ብሰፊሑ ናይ ከበሳ ዝፀሓፈሎ ናይ ብንዓምር እውን 21 ዝኾኑ ትራይብስ ከም ዘለዉ ዝፀሓፈ እዩ ስለዚ ኣብዚ ኩሉ ንስቲ እቲ ሕጊ እንዳባ ንቕፅ ዝበለ እዩ ዝነግረካ እቲ ፅሑፋት ዝፅሕፍዎ እዚኣቶም ክትሪኦ ከለካ ግን ብዙሕ ነገር ዝምህረካ ኣሎ ብዛዕባ እቲ መሬት ስለዚ እቲ መሬት እንታይ ዝኸውን ናይ ዓዲ እዩ ዝኸውን ድሕሪ ክንደይ ኣነ ሕጂ ኣብ ሓደ ዓዲ ሲ ብገዛ ገዛ ነይሩ ርስቲ ርስቲ ዝበሃልስ ብገዛ ብገዛ ይፀንሕ እሞ ድሕሪ ነዊሕ ግዜ ኣብ ሓደ ዓዲ 2-3 ገዛ ወይ 4 እንተለዉ ኮይኖም እንዳ ማለት እዩ ብሓደ እንዳተቐመጥናስ ሞዝ መሬት ይፀበልና ኣሎ ሞ ገለ ንግበር ተባሂሉ እንደገና ይድይስዎ ከይዱ ናይ ዓዲ ይኸውን እቲ መሬት ማለት እዩ ስለዚ ኣብ ዓድኻ ኣብ ኤርትራ ዝኾነ ዓዲ ከበሳ ሰልፍ ኮንቴይን ዶብ ኣለዎ ገለ ኣለዎ ከምዚ ናይ ዌስተርን ካንትሪስ ዶብ ጀሚሮንኦ ዝበሃል ኣባና እዩ ተጀሚሩ ኣብተን ዓድታትና ብዶብ እዩ ዝኸይድ ፈልጥዎ የማ ናይ እምኒ ናይ መን ዓዲ ምዃኑ እሞ ኣብቲ ርእስቲ ትብልዎ ዘለኹም ግን ኢሳያስ ይመስለኒ ተቐንዲ ቁም ነገር ኮይኑ ዘሎ ብርሃኔታ ኣርጊመንት ናትካ ቅድሚ ሕጂ ወስ ኣቢልካያ ስለ ዝነበርካ ንሳኻ እንታያ ኢሳያስ ንኢትዮጵያ ክሕውሳ ኣይደልን እዩ ንኤርትራ ትብል ኣርጊመንት ኣላትካ ኣይ ቲንክ ኣብ ሓንጎል ናይ ኢሳያስ ንኤርትራ ምስ ኢትዮጵያ ክሕውሳ ደልዩ ምባልን ንኢትዮጵያ ብምልእታ ኣነ ናተይ ክገብራ ምባልን ቁርብ ዝተፈላለየ ነገር እዩ ኣብ ዳሕራይ ወለዶ ምስቲ ብዝሒ ናይዚ ህዝቢ ከምዚ ሕጂ ናይ ወያነ ዝገበርዎ ኣብ ውሽጢ ብመላይን ዝቁፅር ህዝቢ ኢትዮጵያ ኣቲኻስ ፅባሕ ንግሆ ብዴሞክራሲ ክትወስድ ኢልካ ኩሉ እቲ ሕጊ እንተሪኢኻ ኣንፃሮም እዩ ነይሩ ማለት እዩ ምክንያቱ ማይኖሪቲ እዮም ስለዚ ንሱ ዝሓሰቦ ግን ኩሉ መስዋእቲ ከፊሉ ዝነበረ ህዝቢ ክድበስ እንተኮይኑ ናቱ ክመርሖ ክኽእል ኣለዎ ብከምኡ ክትዓርቕ ኣለዎ ዝብል ንሱ እውን ኣነ ኣብ ላዕሊ እንተደኣ መፅየ እቲ ጉዳይ ፍትሒ ክረክብ ይኽእል እዩ ህዝቢ ኤርትራ ኢሉ ንሱ እዩ እቲ ሃገር ንሱ እዩ ህዝቢ ኤርትራ ንሱ እዩ ህዝባዊ ግንባር ስለዚ ፍትሒ ረኺቡ ኢሉ ከእምኖ ዝደሊ ጉዳይ ኣለዎ ማለት እዩ ስለዚ ኣነ እታ ኣርጊመንት ወላ እተ ናይ በዓል መስፍን ሓጎስ ስቕልና ንድርብዮ ጉዳይ ኣይኮን ኢሳያስ ጠቕላላ እቲ ቦታ ተንቲኑ ገለይሉ ዋይኖት ኣነ ዘይኮን መራሒ ኢሉ ክኸውን ይኽእል እዩ ግን እቲ ምክንያት ዘቕርቦ እዚ ኩሉ በዲልኩምናስ እንታይ ኣወቃሕ ትብለኒ ፓርቲ ገይሮም ፀኒሖም ሰልፊ ነፃ ኣብ ስድሖ ዒላ ጉባኤ ምስ ገበሩስ ድሓር ሰልፊ ነፃነት ክኸዱ ከለዉ በዚ ገደም ኣቢሎም ክራኸቡ ምስ ከዱ በዓል ሸሪፎ ገለመለ ፓርቲ ገይሮም ነይሮም ሽዑ ኢሳያስ ካብ ፓርቲ ዝበለት ናብኣ ከይዱ ምስ ከደ ወላዚ ወዲ ፈንቅል ዝብሎ ማጎት ሓደ ክርስቲያን ረኺብኩም ሲ ብወንበር ዘይትገብርዎ ገለ ኢሉ ተማጒቱ ገይሮሙ ከዓ ሽዑ ናይታ ፓርቲ እውን ይብሉ ማለት እዩ ስለዚ እቲ ኢሳያስ ኩሉ ግዜ
ቪክቲም ሮል ስለዝፃወት ተበዲለ ኣለኹሞ ኣነ ከዓ ክከሓስ ኣለኒ ኢሉ ንነብሱ ጥራሕ ስለዝሓስብ ብከምዚ መልክዕ ኣነ ዝሪኦ እቲ ዝበሃል ዘሎ ናብ ኢትዮጵያ ገፁ ክኸይድ ግን ብቀደሙ እንታይ ኣባእሶም ምስ ወያኔ ኩሉ ዘሰሓቦም ዝነበረ 84 85 ሰውራ ኤርትራ ካበይ ናበይ ኢሉ መለስ ዝፀሓፎ ፅሑፍ ተሪኢኻ እቲ 5 ፍልልያት ክኾን ከሎ ሻዕብያ ካብ ምዝራብ ሱቕ ባልሒ መሪፅና ኣለና ኢሎም ሱቕ ዝበልሉ ሓደ ካብቲ ፍልልዮም ንሱ እዩ ነይሩ ንሱ ከዓ እታ ናይ ብሄር ትበሃል ሽዑ ይፀረሮም ነይሩ ስለዚ ኢሳያስ ካብዚ ይውለድ ካብዚ ዘይኮነሲ I think ንሕና ንብሎ ዝበዝሕ ከይከውን እቲ ካብዚ ተወሊዱ ወዲ ዓዱ ስለዝኾነ ኣይኮነን ንሱ ናይ ስልጣን ጥምየት ኣለዎ ስለዚ እዚ ክረውን እንተደኣ ኮይኑ በዚ ህዝቢ ኤርትራ ዝኸፈሎ መስዋዕትን ፀገምን ንሱ ተጠቂሙ ንሱ እቲ ሃገር እንተደኣ መርሒ ኮይኑ ኢትዮጵያ እቲ ጉዳይ ተደቢሱ ኢለ ይሓስብ እዩ ኢለ ዝሓስብ ምክንያቱ ከምዚ ዓይነት ፅሉል እንተዘይኮይኑ ከምዚ ነገር ንኤርትራ ንህዝቢ ኤርትራ ዝሓስብ ከምኡ ዝገብር ኮይኑ ይስማዓና መወዲ ኣለኹ ቀኒለ ባሳይ مرحبا يغني لنا مجمريا بزح وسواس ضرباتات انديو وعيدو قليلا يكون نختنا فيه نابتال استنان خمسة انتاي زما ساسلوم نزوم كده ديكتاتورات نابين إساسن زبل نجاريو زما ساسلوم ديكتاتورس لزغونيهم مالتي ዲክቴተርስ ግን ድፈላለዮም ነገር ከአሎ ማለት እዩ ምክንያቱ ሓደ ዲክቴተር ሓደ ዲክቴተር ኣብ ልዕሊኡ ክኸውን ስለ ዝደሊ ቅድድም ኣለዎም ንሳቶም ከምቲ ዴሞክራትስ ቅድድም ዘለዎም ብማልታይ ፓርቲ ሲስተም ገይሮም ንምዕባለ ናይታ ሃገር በዚ መንገዲ ገይረ ዘማዕብላ በዚ መንገዲ ገይረ ዘማዕብላ ኣብ ዝብል ኣብ ፖዚቲቭ ዝኾነ ነገራት ይቀዳደሙ ማለት እዩ ዲክቴተርስ ካዘ ሴም ቲል ማለት እዩ ከምቲ እዚ ካብ ታሪክና ሪኢናዮ ኢና ብግዜ ሶቪየት ዩኒየን ዝነበረን ብግዜ ኣሜሪካን ኢምፔሪያሊዝም ናይ ወስተርን ወርልድ ዝነበረን ቅድድም ስለ ዝነበሮም እቲ ካልእ ሕብረተሰብ ብድሕረቱ ይፃወቱ ማለት እዩ ዝተፈላለዩ ሽጣራታት ከዓ ከምፁ ይኽእሉ ማለት እዩ ሕጂ እሳቶም ዘምፅዎ ሽጣራታት ከዓኒ ብዝተፈላለየ ብልሓት ከምዚ ሕጂ ዝስሕብዎ ዘለዉ ናይ ዩኤስኤድ በዓል ትራምፕ ዝስሕብዎ ዘለዉ ከምኡ ዝኣመሰለ ነገራት ወይ ብድሕረት ናትና ሃይማኖት ድዩ ዓሌት ድዩ ወገን ድዩ በቲ ደረጃ ምዕባለ ናትና እንዳመዝመዙ ነቲ ዝደልይዎ ነገር ግበታ ናይ ምስፍሕፋሕ ናይ ኢምፔሪያሊዝም ናይ ገበት ሃብቲ ናታቶም ጉልበት ይኹን ጥረ ነገር እዚ ኤሌመንታሪ ዝኾነ ነገር ኣብ ሰውራና እውን ኩላህና ንፈልጦ ጉዳይ ማለት እዩ ኢሳያስ ስቑኢሉ ይኮነ ንደመር እዩ ኣብ ንደመር ተሰማሚዑ ኣብ ቅድድም ናይቲ ዲክታተራዊ ምስፍሕፋሕ ኣተሓሳስባናቱ ዝወሰዶ ስጉምቲ እዩ ማለት እዩ ኣብ ኤርትራ ጥራሕ ክዓግብ ስለ ዘይክእል ካብኡ ንላዕሊ ምልእቲ ኢትዮጵያ እንተወሓደ ከም ማሓደር ስለ ዝደሊ ዝገብሮ ዝነበረ ላዕልን ታሕትን ፎርሙላታት ኣታዊ ወፃእ ክህሉ ክንርኢ ንኽእል ማለት እዩ ስለዚ ኢሳያስ ተደመሮ ኣብይ ንደመር ኮይኑ ብትእዋንቲ ኢትዮጵያዊ ምስፍሕፋሕ ነይሩ ማለት እዩ ኣብቲ ግዜቲ ድሓር ከዓ ወድዕነት ናይ ዓለም ከዓ ይቕየር ማለት እዩ ክቕየር ከሎ ድማኒ ንሳቶም ካልእ መልክዕ ሒዞም ክቐርቡ ይኽእሉ ማለት እዩ እቶም ዲክቴተራት ንኣሽቱ ዲክቴተራት ነበሩ ብድሕሪኦም ግን ከም ዝኽብሎ ዝፅናሓኩ ኩሉ ግዜ ዘዋረ ሓይሊ ዓለም ለኻዊ ሓይሊ ኣሎ ገሌና ሕጂ ተሓሳስባና እንታይ ኢና ንገብር ጥራይ ናብ ዓድና ንጥምት
إلا نتي حيال متأثرنا عالم لهاوي مزمزة نعو قديفنا نعو ونزيفنا خنزارب ندري قل اترفدو حجي أبزق وانزي ولا قدمون انتقونه بزي عالم لهاوي أصحفعي ديكتاتراوي ملكاوي سرعاتات أفريقيا تحت قصص باي قداماوي العالم أتوتر لذي كنذكرو لنا تاريخ كل جزء له مالتي كما جري كولونياليزم مسيو أفريكان كولونياليزم مسيو خنذكر لنا كما جري هاجراونتنا أفريقيا مسيو خنذكر لنا نسو الناس تقدم أمس كذا كما جري النيو كولونياليزم مسيو مالسي بوكل الناس تاع أمباسادرات نايتهم أصفحفعت حيلتات عالم تنهاجرات كما جرنا بنيو كولونياليزم آتين نزخ نذكر لنا مالتي تاريخي خاطر تاريخ سي كنا مهارة لنا مالتي لذي إساياس عند حرني إرترا خد كما زد اللغة ينقمتي داوي تاس قدام زورو عند حرني إرترا زد خمت تميتها هاجر كجبراز دلي خوينو عند حري ندمر زبل من قدتات زقبل كوينو مراحي هذا ترى حالات من قدي كنا نزارب زر تاك جبريز زر مالتي السفحت إثيوبيا خجز دلله جن تاريخ دما ناتهم ديكتاتورات ناشو دي يصنعوا نجارات ساتهم تراي دي كونس ولا تم عبيت كمان زي تصبيوا نجارات يمسي عالم كم زي حجي مسي وزلو ناي ترامبيزم بلوتوكراسي مسي زل حجي حزب عالم بلوتوكراسي اصبيغو زردو اي نبرن قدم حجي جن هابتمات منقسي يغلقل كم زلو اتي فلسفنا خوينو زنبره قدم بتكبر ونفتن كم زلو كردا يخيل له عالم مالتي ስለዚህ ናትና كم تقالسي متن كم تقالسنا زخل عامታት زحلفنا متن كم هاجر زلاتنا متن نعلم لخاوي اقابا كايدا دماني كاب تقدم زنبرنا الرادع زياده خنردا حجي كنقدر كنبقى علنا زياده خنمهار كم زلنا كنردا كنبقى علنا كال حلبي نايساس يبلون بجكا إثيوبياوي عباي إثيوبيا مغزا but what happened in between حجي إثيوبيا خم تنسو تصبيها خدكو كوينا كتركباي تقالت unfortunate situation قد إمو ولا نعبي ولا نعو ولا نوياني هذا دي تصبي وخناتات كأنا أنصباريقو مالتي هذا نساتهم نخالي حلبي لهم زغمتوا عنكس 3 هذا قام سيو مليسو نعاتهم كي ترفه كبترهم كي which means ethnocracy كم دي سرح ethnocracy حانت هاجر تعيت هاجر قبرا كم دي كر عليتها وأقباب أسرارح هاجر أبدا modern world كسرح كم زي كل حجي مسيو ربشوهم نعاتهم مالتي بزيهم حجي قال يوم نتي عنكسهم أوسيو عميتهم مزنوبرو قال يوم بو خدو دليو قال يوم بو خدو ايدليون ناب إثيوبيا خامنو دليو قال يوم ناب تقراي كامنو دليو أبى تحساسبهم كلهم كا نتي إريترا ولورا نتلماني كعمس صوي دليو مالتي هجي إساياس unfortunate situation قد إمو زلو انتايو مالتي هجي إذا إثيوبيا خويناتو زلا ودعنت أم حراش نافش علمي انت ما غيلهم تقراي إذا كم تريو زلهم زغبها ديك على عقرقر آتيوهم مالتيو أورومون بعلو the same thing مالتيو لذا تا إثيوبيا نفلتا بدرجة هاي السلاسي نفلتا بدرجة درق نفلتا يلان أجي virtual زخونة حانتي إثيوبيا تبهر شم زلوا زلامبر بتكبر بأكل ندحر كنريا خوينا إثيوبيا يلان بس مغنيازة أنا نعي تقمقم كله حجي هذي kingdom of fake news أب عالم تسفح في حلو ببناتهم لزمرو مالتي هذا مزمر كابو تنعنا زيادة حجي ذربشنا ويكا أبرعد زئتونا ويزفرهنا زلهم وانصار له قليلنا تاخن قبرالنا إلا نزارو لزلنا التي نعسب كوسوا هذا اليوم زبلو زلو مالتي بوضع النت كتريو خلنا خن عراقي كان overly terrorized كنكون أي قبأنا نيو أنا بهالاي مغنياتو إثيوبيا تبهر solid زغنت سلازيلا عدميهم كقصلوا من أنتي زسفحفحوا فيك نيوز يبزع كابتا actual
መግዛእቲ ናቶም ማለት እዩ ኢትዮጵያ ገዛ የለን ኢሳያስ ኣብይ እንዳርግሪ ኮይና ትረብሎን ኢትዮጵያ ሲ ከምታ ዓንቶ ይዘሩ ዝተውሰዱ ዝነበረ ነታ ኦሮሞ ከማን ነታ ኦሮሞ ነታ ዓሌቱ ዘለዋ ዝብላ ከማን ንዓ ከማን ክቋፀራ ኣይከኣለን ንባዕላ ንሳ ኣብ መዓት ፈሓበትን ዘላ ኣምሓራ ዘሰየል ትግራይ ዘሰየምቲን ኤርትራ ድማ ዘላቶ ሃለዋት ከኣኒ ይፈልጥ እዩ ኢሳያስ ህዝቢ ኤርትራ ይፈልጥ እዩ ኢሳያስ ዝያዳ ልዕሊ ኩሎም ዝተመኮረ እዩ እንታይ ጽበይኹም ዘሎ ኣብ ኤርትራ ፈልጥ እዩ ህዝቢ ኤርትራ መን ይወይ ከም ዝመነዎ ፈልጥ ህዝቢ ኤርትራ ንዕኡ ፈፂሙ ፀሊእዎ ከም ዘሎ ፈልጥ እዩ ግን ህዝቢ ኤርትራ ከኣኒ ዓቕሙ ከምዘይ ተጠርነፈ ማዕረ ማዕሪዩ ይርድኦ እዩ ማለት ስለዚ ኤርትራ ንዕኡ ቤዝ ኤርያ ከምዚ ቅድሚ ሕጂ ዝበልክዎ ከምዚ ባርካ ከምዚ ጀብሃ ኣብ ባርካ ቤዝ ኤርያ ዝነበራ ሻዕብያ ድማ ፍሳሓል ቤዝ ኤርያ ዝነበራ ምልእቲ ኤርትራ ንዕኡ ሕጂ ቤዝ ኤርያ ቅድም መሳርሒ ናይ ኣሜሪካ ኮይኑ ወዲእዎ ዝኩልካትኩም ደይትኽዕልዎ ኩላና ንፈልጦ ታሪክ ማለት እዩ ግን ኣታው ወፃእ መርገፅ ከኣለዎ ማለት እዩ ኣሜሪካውያን ድሕር ክፀልእዎ ኮይኖም ከኣኒ ናብ ካልእ ከዓ ክሻሩ ናብ ኢስት ገፁ ከዓ ስለ ዝኸይድ እተን ደቂ ኣዳደማ ሓይልታት ኣብ ዓለም ዘለዋ ድማኒ በበት ሲስተም ናተን ከኣኒ ከቕርብኦምን ከርሕቆምን ነቶም ዲክቴተራት ናእሽቱ ማለት እዩ ንዑ ከዓ ሰምቲን ይገጥመሎ ማለት እዩ ካብኡ ሓሊፉ ተሪፉ ግን ድሕር ንኤርትራ ቁልቁል ኣፋ ዝደፍኣ ኮይኑ there is no other logic ካብኣ ዝሰፍሐት ምስ ካልእ ጨሚሩ ክገዛእ ከም ዝደሊ ካልእ ሎጂክ ክህልወና ኣይክእልን እዩ እዚ ሎጂክ እዚ ድማኒ ካብ ኢትዮጵያ ሓሊፉ ካልእ ወላ ሓንቲ የለን ማለት እዩ ተመክሮኡ ንሱ እዩ ግን ከምዚ ዝበልኩኹም አንፎርቹኔት ሲትዌሽን ገጢምዎ ኣሎ ማለት እዩ ንሕና ሕጂ ኣብዚ ግዜ እዚ እንታይ ኢና ንገብር ማለት እዩ እዚኦም ኩሎም ንኤርትራ ዝሃጅሙ ሓይልታት ስለ ዝኾኑ ወላቶም ኣብ ትግራይ ዘለዉ ዲክቴተርስ ወላ ሬላቲቭ ዲፈረንስ ይሃልዎም ምስ ካልኦት ኩሉ ግዜ ኣዘ ኤክስፐረንስ ኦፍ ኤርትራ ዝፃወቱ እዮም ብዋጋ ኤርትራ ዝጣልዑ ዲክቴተርስ እዮም ኩላቶም ማለት እዩ ካብ ኢሳያስ ጀሚርካ ወያነ ጀሚርካ ኣብይ ጀሚርካ ኩላቶም ክትዓረቑ እንተኮይኖም ከማን ናይ ኢትዮጵያ ልኡላውነት እንተዳ ዝድምሰስ ኮይኑ ሬላቲቭሊ ክትዓረቑ ይኽእሉ እዮም ማለት እዩ እታ ቅድድም ናቶም ሰከንደሪያ ትኸውን ሽዑ ማለት እዩ መን ይመፅእ ኣብ ስልጣን እዩ ዘባእሶም እምበሪ እቲ ዓብ ነገር ተፈትሕሎም ኣሎ ማለት እዩ እንተዳ ኤርትራ ምስ ኢትዮጵያ ኣብ ዝኾነ ይኹን ዋጋ ዕዳጋ ብዝተሓተ ናይ ናፅነት ደረጃ ክትኣቱ ኮይኑ እዚ ፈተና እዚ ድማኒ ኣብ ሜዳ ከለና ዝሓለፍናዮ ፈተና እዩ እዚ ፈተና እዚ ኣብ ኣርባዓታት ዝሓለፍናዮ ኣብ ሜዳ ዝተፈተናዮ እዩ ማለት እዩ ስለዚ በቲ ፅዑቕ ኤርትራዊ ስምዒት ናይ ህዝቢ ኤርትራ ግን እቲ ሃገራዊ ናፅነት ክመፅእ ክኢሉ ማለት እዩ እዚ መፂኡ ሕጂ እንተና ናብ ዲሞክራሲያዊ ምዕባለ ወላ እውን ከም ሓደ ዲክቴተር ክትገዝእ ትደሊ ግን ከዓ ንዓድኻ ተማዕብል ኮይኑ ከማን ኢሳያስ ክቐርብ ኣይከኣልን ንኤርትራ ቁልቁል ኣፋ እዩ ክደፍኣ ቢሉ ባዕሉ ከዓ እዩ ድምስክር ዘሎ ባዕሎም እኮ እቲ ፍሉይ ነገር ዘሎ ሕጂ እንታይ እዩ እቶም ዲክቴተራት ባዕሎም ዝዛረቡ ኣለዉ ባዕሉ እኮ ባፅዓ እታ ናይ ቀደም ባፅዓ ኣበይ ኣላ እታ ናይ ኣስመራ ናይ ቀደም ኣበይ ኣላ ኣበይ ኣሎ እቲ ናይ ቀደም ኩነታት ኢሉ ሲ ነቲ ምርማስ ናይ ኤርትራ ባዕሉ ዝፈጠሮ ሲ ባዕሉ ከዓ ይዛረብ ኣሎ ማለት እዩ ሕጂ ተሪፉ ዘሎ እንታይ እዩ ንሕና ጥራሕ ኢና ዓቕምና ከነዋህልል ዘይከኣልና ማለት እዩ እቲ ኦፖርቹኒቲ ዘሎ ሕጂ እንታይ እዩ ንዓና ጎረባብትና ኣብ ሕማቕ ሓደጋ ክወድቁ ኣይንደልን ኢና ጥዑያት ምዕቡላት ክኾኑ ኢና ንደሊ ኢትዮጵያ ሃብታም ጥዒቲ ኮይና ክትጠቕመና ንሕና ከዓ ክንጠቕማ ንደሊ እዚ እቲ ዴሞክራሲያዊ ተሓሳስባ እዩ አንፎርቹኔትሊ ግን ከምኡ ክኸውን ኣይከኣለን ሱዳን ጥዒቲ ክንዲ ትኸውን ካብቲ ንፈልጣ ዝነበረት ምዕቆቢትና ዝነበረት ሱዳን ወላ ምስቲ ኩሉ ድሕረት ኣብ ዘይገድስ ሕጂ ግን ክንዕቆበላ ዘይንኽእል ጎረቤት ኮይና ኣላ ማለት ንባዕላ ፋሕብትን ኣትያ ማለት እዩ ሳው ሱዳን ድሕር ርኢናዮ ኣብ ገምገም ናይ ሕድሕድ ኩናት ይርከቡ ኣለዉ ሕጂ ማለት እዩ ዝገደደ ማለት እዩ እቲ ሲትዌሽን ናይ ዓለም ግሎባል ሕጂ ክንሪኦ ከለና ክትዕቆበሉ ዘይትኽእል ጎረባብትና ክትዕቆበለን ዘይትኽእል ዘይክእላ ኮይነን ኣለዋ ነዚ ኩሉ ወድዕነት ኣፅኒዕና ኢና ሕጂ ንሕና መራሕቲ ከነጥሪ ዝግባአና ነዚ ኩሉ ዝወድዕነት ዝኣጥሪና ኢና ሕጂ ኣዝማድና ሎካል ጥራይ ከም ዘይኮኑ ኣዝማድና ዲሞክራሲያውን ኣዝማድ ንሕና ዲሞክራሲያውን ኢና ክንብል ኮይንና እቶም ተቃለስቲ ኣዝማድና እቶም ኣብ ዓድና ዘለዉ ህዝብና ጥራይ ኣይኮኑ ኣብ ኢትዮጵያ ዝርከቡ ምእንታና ዝጣበቑ
ዴሞክራት አለው ከምቶም ጸልኡና ንጽብጽቦም ነቶም ፈትሁና ከአንኸነና ዲዮም ይግባአና ማለት እዩ አምሓሩ ለው ኤርትራ ያዝሉ ተጋሩ ለው ኤርትራ ያዝሉ ስለዚህ ብቅልጽሙ ህዝቢ ኤርትራ ነጻነቱ ዘምጸሉ ላነቱ ዘረጋገጸ እዩ بفقري درجة لأن اللاجئ مسجد بإيرترا بر بصير درجة زواج عنا يكونون زبدلو إذا أتوم حجينا نتوركين يوم كنا ندور مالنا أب السودان كم زعم السورون تليم أب فلسطين كم زعم السورون تليم حجي نحنا سيمباثي راح زي يكون حجي إمباثيك كنا لنا مستوم نايك ألس أزمات أب مول عالم زرقعو مالتي كله نجار مركز كن حزوز لنا أتي نون ألاين زبهال مالتي مغنياتو قدم حجز نبره أجابا بقال سناي نون ألايند تبلمو بتكبر جن مسحادي تسقع ده حارت حدا قولني فرقو قولنا خاص علاتي يا أتوها مالت أنت لا السوفيت تسقعك أمريكا نعشتو شفاتي فترة الكامالتي زغنا نجاري فترة الكامالتي نعجرجر دخون كأني بزعك تكون سلازيد اللي زغنا شفتان عرفتي روم الكاب سلام تنبراي تخيلون مالتي انت رام السوفيت تسقع مس امريكا تسقع كهاني وتوم سوفيت وان كاني لسيم تاكتيك يتقوموا مالتي حجيون ابز زلو قدم نحنا حجي تاينا خنقبر تقبانا حاده قداماي مسرتاو صلاينا سرعات اساسكم مهانو اب قمت اتينا نت نتوركين ناتو دماني اب قمت بزقتو منقدي كنقالسالنا مالتي ناتنا ديمقراسيا عبيت دماني لك كاني ناتو نتورك إن عالم ندار أنا كنكيد علنا مالتي إذا عباتنا هاي مريت لمساهم أنت خوينو إذا بزح عندنا تقاليسنا له بزح تزاريبنا له سلازغونه I don't think نخن شرحه ده آيتي ترنافت في نازل لمبري من يصلعنا إساس تاي جبرنا هاي حلمناتو شيء أما صحفنا فيديو تاتن أبقلن كوفي تمزجب قدات سلازغونه معنا هاني كل أفناء دفن سرعتكم مهانو نعرف فريتنا ولا حنتي أبتو راينا عينا تفينا زلنا كما يجيرنا عينا مسبع علمان كوينا عينا نحن حد نتفتيرنا هذا ديمقراطياوي سرعة بهاجرنا خنتكل نخيلن كمود ما تعيات قربا بتناخلو مغنياتو قربا بتناهم كدكسود لهم انت خدكسن انت خدكس قربتك يدكس سلازغونه يتي نتورك الناتنا مش قربا بتناخ تاثرالو زعباتنا يمريد تاخم مقل تزاربكم اليوم حقنا باناتنا علو أنا بزعباني عدي كزارب الحري خويني خمسة يزورون عدو بزارب زنبرة أنا بزعباني عدي ندحر كزارب خويني عقل وجوشوا لازخونه مريت نعدي مريت كأب واريدا يا خي واريدا مالتك مكففال مريت مالتي نقابلنت أبشر شو عتعمت سلز وارد أمونجو زمرعو قالو أمونجو مرعان حسن كم نجارات قالو هجي تتمرعو سب كساعة واريدا تراز دونجيو خوينو እንታይ እዮም ዝገብሩ ማለት እዩ ዝሞቱ ሰባት ስለዘለው ሓደጋ ገባር ዝበሃል ኣሎ ሓደጋ ገባር ይህቦ ማለት እዩ የከፋፍሎ ማለት እዩ ካልእ ነገር ከኣነ ሽዑት መሬት ሰፊሕ ስለዝነበረ ከዓ ፅግኢ ዝበሃል ኣሎ ክፀግእ ይኽእል ማለት እዩ ነቲ ፅግኢ ግራት እውን ክንደይ ዓመት ከም ዝበልዓሉ ኣብ ትሕግሎ ማለት እዩ ምክንያቱ እቲ ፅግኢ ፀጊኡ ክበልዓ ሰለስተ ፍረድዩ ክልተ ፍረድዩ ገለ ይበልዓሉ በትሕጊ ናይ ዓዲ መሰረት ትሕጊ ገጭዋ መሰረት ብድሕሪኡ ናብ ዋሬዳ ይኣቱ ማለት እዩ أبناء كله جزاء الحركات كحاجة أنا أبو سلز نبركو الله ولد أجد زبهالا اليوم حاجة تام كراي زغراي كتبوا صراحكم فيدوم نحد قوعديو نخلت قوعدي نخنا ولد أجد كابتل على عارة وريدهم أبهازهم يحرسوا مالتي أو سلز غنتي عبيت مريثات زلوا مالتي الذي نناتو حق سلز له نحنا بقى حد بلنا زربا زي كونسي بتحقنا بازلون زفقدون علمي أبو خارجم أبو خامرق زبال انتهى مالت ديو قال يوم ده يقول لهم قالوا قال يوم كا سفح مريت زلهم قالوا حجتهم لك سفح مريت زلهم دلهم اتوات قالوا مال هم سبب زلهم أم قدال كل مسخ لنا قل كلها تقاديلها تسبب مريت زلوا عدة قرات زلوا ولا عب قرات زلوا كلها إيرتراوس لزخونة تبدي بزخ عيوتي جبهار علاته زنبرت مدلدال مريت زبال زرو هذا شيء مجانا حيد خمس بلز نبرة عجي أكل نايت مدلدال مريت أبجبها مسجد نبرة متكل مالجي مغنياتو ختقادل كلها دمكا كتفسد كلها كلها تفسد لها مريت كتما قال كلها عند حري تواسع على هونغا معرض الديمقراطي بتخكل يسرح لنا مالجي
نزين ود خمسين يخاجي تواناتا توم سبسل مجن كم زولكم مو كم يجرد أسمرا ختمات تسريعو كم يجرد من دفرا تسريعو مريت لا تشتوكوي كم يجرد كونتشيشن أنا إتليان كابتوم دك عد جزيوه الشيء سلزخونه كوي بتقوله دا مرساني بتقوله دا كونشيريا زلو بتقوله ناي ربع سبات زلو بمولو بعد أزرق زلو قال زلو ما كلاس زلو قال ما زلو تقول جرادين زلو كابتوم دك عد كويو ويدا بحصور كويو تليان كم دلله مرخبهم منبر كاباتهم كويو مالتي ويبا حيلو جزاء خويو ويكا خباتهم نوع ما دراج يرتصبيرو زغورو مالتي ስለዚህ ዓብ መጽናዕቲ ጉዳይ ዘድልዮትና መሬት ጽባሓን ጎውን ዓብ ዕማም ይኽጸንሐና ምክንያቱ መሲ ሲትዌሽን ገዲፉልና ከይዳሎ ስርዓዚ እቲ ድሕሪና ድመጽእ ወለዶ ዓብ ናይ ትራንዚሽን ዕግርግር ክህልዎ እዩ ከመይ ገይሩ ክገብሮ እዩ ርቀት ብዘለዎ መንገዲ ንዕኡ ዝኸውን ከዓ ንሕና እንድሕር ንኽእል ኮይና ዞም ቀዳሞት እቲ ዝነበረና ኣነባባር ናይ ቀደም ከመይ ነይሩ ኢና ክንምህሮ እንደሊ ወይ ከዓ ከነረክቦ እንደሊ ታሪክ ከነረክቦ ምእንቲ ክልውጥ ከሎ ትራንዚሽን ከይብርትዖ ሓላፍነት ናትና ንሱ እዩ ካብኡ ሓሊፍና ንገብሮ ነገር ከማን ብዙሕ ዘሎ ይመስለኒ እንተ ነታ ለውጢ ግን ከምቲ ዝበልኩሞ ከምቲ ኩሉ ሻዕ ንብሎ እንታይ ኢና ንገብር ማለት እዩ እቲ ዝያዳ ተወሲዑ ዘሎ እዩ ለውጢ ከምፅእ ዘሎ እቲ ዝያዳ ተወሲዑ ዘሎ ከዓ ንሕና ኣይኮንና እቲ ዝያዳ ተወሲዑ ዘሎ እቲ ህዝብና ኣብ ውሽጢ ዓዲ ዘሎን እቲ ሰራዊት ፈቐድኡ ከርተት ዝብል ዘሎ ዕድሉ ወይ ምውጋእ ወይ ከዓ ምህዳር ዘሎ ነዚ ኢና ንሕና እቲ መልእኽቲ ክነመሓላልፈሉ ዘለና እሞ ንሱ ኣብ ስጉምቲ ኣብ ዝወስደሉ ሰዓታት ከመይ ገይሩ እቲ ዴሞክራቲክ ነርቸሪን ከዓኒ ብግዳም ይቕረበሉ ናትና ሓላፍነት ናይቶ ኣብ ግዳም ዘሎ ሓላፍነት ናይ ብፍላይ መንእሰይና ዘሎ ሕጂ እሞ ታሪክ ዝጎደሎ ከምዚ ናይ ትማላ ብሕዋር ዱዓልናዮ ናይ በዓል ዶክተር መኒኻ ትብሎ ዘለዎም ሕፅረታት እናመላእና እሞ ግን ከዓ ሓያል ኤርትራዊ ጽንዓት ዘለዎም ነዚኦም ኢና ካብቶም መንእሰያት ከማን መንእሰያት ክንመርፅ ኣለና ማለት እዩ መን እዩ ኤርትራዊ ኮይኑ ጠጠው ዝብል መን ከ እዩ ኤርትራውነቱ ኣቃሊሉ ዝርኢ ኢና ብሽም ዳንጋ ዘይኮነስ ብሽም ዳንጋ ናይ መንእሰይ ዘይኮነስ ብሽም ርእሲ ብሽም ኣረዳድኣ ናይ መንእሰይ ክንከይድ ይግባአና እዚ ተሓላፍነት ናይቶም ዓበይቲ ዘለና እንዳበልኩ ኣብዚ ዘረባ ይዓፁ ይቐኒየለይ ባሻይ ብዙሕ ኺምካ ብርሂካ ኣለኻ ብርሃነ ኣነ እኳ ሕጅስ ብዙሕ ዝዛረበ የብለይን ግን ብዛዕት መሬት ኣይሽየጥ ኣይሉ ዝብልሲ ተዓንቀጽ ከናድያ እንደ ፀድሒ ሕጂ ንኣብነት ሓንቲ ናይ ለጎጮ ረኺበ እዛ ምበልካ ፅኒልካ ስማዕኒ መሬት ለጎጮዋ ብዝኾነ ምክንያት አንቀጽ 10 እያ እዚኣ ብዝኾነ ምክንያት ንፀለማ ከይሽየጥ ኩልኩል እዩ ስለዚ እንደገና ካብ ብሕጂ ንድሓር ማለት ካብ 1936 ዓመተ ምህረት ግእዝ ማለት እዩ ከምቲ ሕጊ ኣቦታትና መሬት ንፀለማ ከይሽየጥ ፅኑዕ ኩልኩል እዩ ስለምንታይ ሰብ ነታ እተወልደላ ርስቲ ዓዱን ብስእነት ብድኽነት ንፀለማ ሸይጡ ንውሉድ ወለዱ ኣዶምኒ ርስቶምኒ ክለቁ ፍቁድ ፍቃድ እግዚኣብሔር ኣይኮነን እሞ መሬት ንፀለማ ኣይሸየጥ ስለዚ ምንም ይትድኻ ሸጊርዎን ፀቢቦን ንፀለማ ብውዕል ብፈፅሚ እንተሸጠ እቲ ውዕልን ፈፅምን ፍሩስ እዩ መሸጣ መሬት ለጎጮዋ ኩሉ ንዘበናት እዩ ስለዚ እቲ መሬት ሸጠ ወይ ኣቦ ሓደ ኣባሓጉ ዝሸጥዎ መሬት ዘር 5 ዓመት ነተን ዋጋ መሬት ንባለ ወርቂ ከፊሉ መሬቱ የምልስ እቲ ባለ ወርቂ ዘመናት በዝሐ ወለዶታት ነውሐ ኢሉ ኣይኸልክሎ ናብ ዝመፃው መዓልቲ ወርቁ ተቐቢሉ ይልቀቃሉ ኣነ ሶመኒ ሓደ ገጽ ምሉእ ማለት እዩ ሓደ ሃብቲ ኣብ ለጎጮዋ እንታሪእና ይኮንና ኣብ ለጎጮዋ ፅልሚ ኣሎ ብሰራይ ዝተኣሳሰር ማለት እዩ ስለዚ እዚኣታ እዚ ኣሎ ማለት እዩ ብዘይካቲ ናይ ወረዳ ናይ ኮሎግዛይ ከምሳ ዝኣመሰለ ነገራት እሱን ከነምፅኦ ንኽእል ኢና ተዳ ብረቂቕ ኣንቢብናያት ሕጊ እንዳባሲ ብዙሕ ነገራት ክመሃረና ክእል እዩ ድሓር ንሕና ምናልባት ብገርና ከምዚ ከማይ ዝኣመሰለ ኣብ ኣስመራ ዝዓበየ ብዛዕባ ዓዲ ብዙሕ ኣፍልጦ ዘይብሉ
ለዓመታዊ ፍልጠት ሒዝካ ክትዛረበሉ ዳርጋ ኣሸጋሪ እዩ ብወገነይ ማለት እዩ ንዓየ ዝወቀስ ዘለኹ ንኻልእ ኣይኹንኩን ስለዚ እቲ መሬት ኣይሽየጥ ኣይልወጥ ዝብል ሲ ሓታ ብደጎጭዋ ከምኡ ሪኦ ኣለኹ ኣብ ካልእ ከማን ዝኣኸቦ ነገር ነይሩ ብዛዕባ ከምኡ ዝኣመሰለ ነገራት ሓሊፈ ስለ ዘንብቦ ብዛዕባ መሬት ከመይ እዩ ስለ ዝብል ኣብዚ ሓደ ካብቲ ነጥብታት ክነግረካ ደልየ እየ ማለት ስኢለ ይኸውኩን ከምኡ ኢለ ተዛሪበ ዓንቶ ወይ ማለት እዩ ብዝተረፈ እቲ ከም ዝበሎ ባሻይ እቲ ውፅእ ህዝቢ ውሽጢ ዘሎ እምበር ንሕና ኣይኮናን ነቲ ውሽጢ ህዝቢ ከመይ ንሕግዞ ናትና ሓላፍነት እዩ ከም ዝበልካዮ ከዓ ብዙሓት ኣምሓሩ ተጋሩ ኣለዉ ብዛዕባ ፅቡቅ ኣተሓሳስባ ዘለዉ ፅቡቅ ኣረኣያ ዘለዉ ብዙሓት ኣለዉ ቀሪብካ ክትዓልሎም ከለካ ኮነ ዋላ ብቪድዮ ብከምዚ ከማን ዝዛረቡ ኣለዉ ብዛዕባ ኤርትራ እንታይ ነታ ፀቢቖም ዝርድኡን እቲ ክገብርዎ ዝደልዩ ዝምድና ከዓ ሰላማዊ ዝምድና ምዃኑን ከርእዩካ ዝደልዩ ኣለዉ ኣካ ምርካቦም ምዝራቦም ኣገዳሲ እዩ ባሻይ ዝተረፈ ዘረባይ ኣብዚያ ይድዓፁ ናባኻ ገዲፈ ኣለኹ ዘርኡ ሓደ ጽቡቅ ኣለኻኖን ኮይለ ኢኹም ምስ በልካ በብዞብኡ ሲ ነናቱ ናይቲ ሕብረተሰባት ሕጊ ኣለዎ ግን ናብ ሙሉእ ኤርትራ ዘሎ ሕብረተሰባት የገልግል ማለት ኣይኮነን እየ ኢለ ካልኣይ ኣብዚ እውን እንታይ ኢሉ ምሻጥ የፍቅድ ከም ዘሎ እዩ ነጊሩ እንተ ደኣ ሸይጡ እስክንደዚ ዓመት ገይሩ ተንወርቁ ይምለሰሉ እሞ መሬቱ ይሕዝ ዝብል ኣሎ ስለዚ ሸየጥ ከም ዝነበረ የርእየና ኣሎ ማለት እዩ ብዛዕባ እዚ ናይ ካልኦት ምስ ካልኦት ክንዛመድ ኣለና ዝበሎ ኣስፊሕና ክርኢ ኣለና ዝበሎ ባሻይ ብርሃኖም ኣብ መወዳእታ ዘቕረቦ ሓቃቶም እዮም ከምዚ ንበይንና ነዛ ዘላትና ናይ ሕጂ ዓለም ከመይ ትኸይድ ኣላ ዋላ እቲ ዩክራይንን ኣብ ኣንፃር ሩስያ ዝካየድ ዘሎ ውግእ ኣና ይትንክፈና እዩ ናይ ኣሜሪካን ፖሊሲ ብሕጂ ብትራምፕ ዝወስዶ ዘሎ ኣገባብ ካብ ኣሜሪካን ሄጀሞኒ ወፃኢ ይኮነን ዝዛረብ ዘሎ ትራምፕ ከነስተውዕለሉ ዘለና ግን ንዓቶም ዘኽስሮም ዘሎ እንታይ እዩ ካብኡ ኸ ብዘኽስቦም መገዲ ከመይ ኢሎም ይወፁ እዩ ዝዛረበና ዘሎ ዝዛረቦ ዘሎ ስለዝኾነ እቲ ስትራቴጂካዊ ቦታታት ናይ ዓለም ክጥቀምሉ ዝደልዩ ብሓደ ወገን ምስ ሩስያ ዘለዎ ጉዳይ ብዙሕ የኽስሮም ስለ ዘሎ እንተደልያ ኤውሮጳ ትከላኸለሉ እንተዘየሎ ግን በዚ ክውዳእ ኣለዎ እሞ ከዓ ናይ ካሕሳ ናይ ሬር ሚነራል ሰብ መኒኻ ትብሎ ዩክሬን ዘሎ ኣብ ስምምዕ ብምእታው ሕጂ ኣብ ክንዲ ክሳራታቶም ንክሳራታቶም ክኸስብሉ ዝኽእሉን ንዝመፅኡን ዘርብሖምን ፕላን እዩ ዝገብር ዘሎ መኒኻ ትብሎ ብካሊእ ሸነኹ ከዓ ነተን ከም ኢድን ጓንትን ተጠናኒገን ዝሰርሓ ካናዳን ሜክሲኮን ንሜክሲኮ ብታሪፍ ንካናዳ ከዓ ብታሪፍን መበል 51 ንስተይት ክንገብራ ኢና ኢሉ ዓዘፍዘፍ ዝብሎን ክትሪኦን ከለካ ካሊእ ኣጀንዳ ኣሎ እሞ ኣብ እስራኤል ዝወሰዶ መርገፅ እንታይ እዩ ዝመስል ካብቲ ዝነበረ ዝተፈለየ የለን ክሳብ ሕጂ ብዝያዳ እኳ ደኣ ንፍልስጤማውያን ውፁ ንሕና ሪቨራ ክንገብራ ኢና መንሽሙ እዩ ዝብል ዘሎ እዚ ነቲ ብሓፈሽኡ ሬዚስታንስ ናይ ተቃውሞ ሓይልታት ምስናይ እቲ ናይ ብሪክስ ዝጠራነፍ ሓይልታት ብዓንዳ ርእሱ ምስቲ ትራምፕ ዝወስደሎ መርገፅ ዘይቃዶ ሓይልታት እንታይ ከምስሎ እዩ
إذا خامسانا استلاقبي سويلو ما يكونون أمريكا دو بتشاينا دو روسيا دو كلهم تم حيل لنا زبلو فرنسا دو بتاع أبتحت فرنسا بروكتريت تنبر جبوتي تأكيبهم دلو حيلتا تن زقد سوم بابل المندب سويس كانال and Gulf of Strait of Hormuz إن ስለዚ ንሕና ካብዚ ክንወፅእ ኣይኮንናን ዓለምና እዚኣ ምስ ኩሉ ዓለም ዝወስድዎ ዘለዉ እቶም ሓያላት ኢና ዝብሉ ብፍላይ ከዓ ኣሜሪካ ዝምልከተና ስለ ዝኾነ እዩ ሕጂ ዓንተ ቦይ ሓንቲ ሕቶ ተላዒላ ነይራ ንሳ ከዓ ብዛዕባ ተባኢሶም ድዮም ናይ ብሓቂ ካሊእ ኢድ ክህልዎም ይኽእል ዶ ዝብል ሕቶ ዝተላዕለት ቅሩብ መሊሰ كملس فتينا نيرا مالتي هو كاب ناي حيارات بفلاي كأمريكا وصعي كرأز خيل يلن أبوشت إيرتران إثيوبيا تاريخ دحري طليان كم مجزأت النطليان دحري ناب إنجليز متحللافنا قدميهم برك قدم متحللافنا أتحيزو أمريكان زبوتازين مقصصر لعلوائد زحازة اللو يونيرو لذي أنا خا أبتحتي إيدا زوراو مجزأت النت أمريكانيرنا سبع إلى سلاسة وديقو بإيدا زور مجزأت النت ناي سوفيتينيان كا تغط كيتنا مالك سلازي إذا زي قد فنا مخانو أب أزيو تهواسي جيو بوليتيكاوي تهواسي النت ذلو بوتاس لزلنا إذي كأتهم تويس قال لي تاريخ ركب زنبرهم تلأخوز نبرهم يليني رعنتوي تلأخوز نبرهم قال يوم كأنا يبوتاتهم بحقوتاتهم تلأخو تسكيمهم زمتو فلزخوانة أبزي كم تويس كتساوتلوم ما يقدن كخوين يوم فلزي توقع خيد انت لا أخوينو بشفون عيني ناي أمريكاوي ناي وصا قداي زخيد أيكونن إذن كارقوت أبو عسكر انزل الواقع بشفون عين زريو أيكونانين سلزي يتي انترينا ناي سومالي لاند الزرابي ناي بونتلاند ناي سوماليا ناي تركن قبسن عرب إميريتس حج خانا سعودية بورت أب عسب مئتاو إذا خلو علم لخاو قداي ولا إساس انت زي هلون نعنا زملكتنا نهزبي إرترا زملكتو قداي تحمق عدلنا جن نهزبو الناج أفلقي كعبي خي مهار كي مرامر كبابيو أزيو كهلالي عالم نابو انتاي تتمت الله انتاي سلز دليت انتاي انكا إلو حواخ بلو زخيل ركعنا قرات كأتو عفين وحيد وزلو ملكاوي وجل ليساس حجي أمتاي كبصحناي نابي قصوي زوسدنا زلو ስለዝኾነ እወ ኣነ እንታይ ኢለ ከኣቱ ይኽእል እዩ ጥራሕ ዘይኮነ ንሳቶም ከይኣተው ክግበር ዝኽእል ነገር ዘሎ ኮይኑ ኣይስምዓነን ኢሳያስ ፀረ ኣሜሪካ መርገፅ ወሲዱ ክካይዶ ዝኽእል ውግእ ኣብይ ካብ IMF ገንዘብ ለሚኑና ተቀበለ
أنصار أمريكا مخنياتو كلهم أمريكا وتكالات يوم IMF وورلد بانك زي قال أي عالم لخاو حقي بحال كتكساني عنتوي عالم لخاو حقي أمن سريحو تسيرو كوي هب إسرائيل وساني حليفهم كو ICC بسمعوا خير أخي بودي أمريكا بفوت تعليماتو and that's it finished هب يوكرين UN قبط عيلهم وساني حليفهم بسمعوا إلا سلازي إيه ناي بحيل خاز خدو ديكتاتورياليان زبزحولا نتوم ناتنا زشادنو خينو الله زبلن جن ستيل كاب تلقون عايزيهم يوصيو عيوصيني بحالاي بزعبهم مو كونغرس لازم ما برحجي دارجا صبوع تمايتنا هنا هو أبز مصر كسعن الرغب دحان كنيو زخرن كل ساعة كبرن نتوم أفليست بدرجة زي من تهزبنا ربحاتون كنكالس زحلفوا لنا سماعتات